አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ ኪርያ ላይሶን ኪርያ ላይሶን ኪርያ ላይሶን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታርርት ህሊና ቅድስተ ቅዱሳን ንጽህተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። ሚያዝያ 24 ናይ ዕለቱ ስንክሳር ብሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ካብ ኩሉ ፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኪርያ ላይሶን ኪርያ ላይሶን ኪርያ ላይሶን። እንኳዕ ናብ ቅዱስ ጻና ሰማዕት ዓመታዊ ናይ ዕረፍቲ በዓል ብሰላም ኣብጽሐና። 24 ሚያዝያ ቅዱስ ጻና። ኣብ ቤተ ክርስቲያንና በዚ ስም ዝጽውዑ ቅዱሳት ኣለዉ። ሎሚ ነኽብሮ ግን ሰማዕት ቅዱስ ጻና እዩ። ኣብ ዘመነ ሰማዕታት ዝነበረ ቅዱስ ኤስድሮስ ዝበሃል ሕያዋይ ዓርኪ ዝነበሮ ንኽልቲኦም ኣደታቶም ከም ዝግባእ ዘዕበያኦም ናይ 300 ክፍለ ዘመን ክርስቲያን ነበሩ። ኣብ ናይ ጉብዝና ዘመኖም ብድንግልና ኮይኖም ቅዱስ ጻና ናይ ሰራዊት ሓለቓ ቅዱስ ኤስድሮስ ድማ ንልብሲ ዝቀራርብ በዓል ሞያ ነበረ። ካብ ዘእተውዎ ኣታዊ ከዓ ነታ ዕለት ትኾኖም ጥራሕ እንዳትረፉ ንነዳያንን ንድኻታትን ይምጽውትዎ ነበሩ። ኣብ ናይ መከራ ዘመነ ሰማዕታት እዞም ቅዱሳን ዘለዎም ኩሉ ንነዳያንን ንድኻታትን ኣካፊሎም ብክርስቶስ ስም ሰማዕትነት ምቕባል ወፁ። ኣቐዲሙ ቅዱስ ኤስድሮስ ክሳዱ ተሰይፉ ናይ ክብሪ ኣኽሊል ረኸበ። ሰማዕት ቅዱስ ጻና ከዓ ድሕሪ ዓርኩ ቅዱስ ኤስድሮስ ሰማዕት ምቕባሉ ን36 መዓልቲ ኣብ ውሽጢ ጸልማት እስር ቤት ምስ ብዙሕ ስቃይ ጸንሐሞ መከራ እኳ እንተኣጽንዓሉ እንተወሰኹሉ ብሃይማኖቱ ጸኒዑ ስለ ዝነበረ ንዕኡ ከዓ በዛ መዓልቲ ቀተልዎ። ሕያወይቲ ኣድኡ ከዓ ወዳ ክቕተል ከሎ ኣብኡ ስለ ዝነበረት መላእኽቲ ብኽብሪ ነፍሱ ከዕርግዋ ከለዉ ተመልከተት እሞ ብጣዕሚ ተሓጐሰት። ፈጣሪ ካብ ናይዞም ኩሎም ሰማዕታት ክብሪ ይዓድለና ብጸሎቶም ድማ ይምሓረና ኣሜን። ከምናቶም ጽንዓትን ተውዓትን ፍቕሪ ኣምላኽናን ኣብ ልብና ይሕድር ኣሜን። ሚያዝያ ዕለት 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ጻና ሰማዕት፣ ኣባ ሱንትዩ ሊቀ ጳጳሳት፣ ኣባ ኢድራ ናይ ደብረ ሲና ቅዳሴ ቤት። ወርሓዊ በዓላት ድማ ቅዱስ አቡነ ተክለ ሃይማኖት፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅድስቲ ክርስቶስ ሰምራ፣ ቅዱስ ሙሴ ጸሊም፣ ቅዱስ ቶማስ ዘመርዓስ፣ ቅዱስ አብላሪዮስ ታላቁ ዓብይ ማለት 24 ካህናተ ሰማይ ሱራፊኤል፣ አቡነ ዘዮሐንስ ጻድቅ ኢትዮጵያዊ አሜን። አንቱም ደቀየ ንስኻትኩም ካብ አምላኽ ኢኹም ካብቲ ኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩምዎም ኢኹም። ንሳቶም ካብ ዓለም እዮም፣ ከም ኣዘራርባ ዓለም ከዓ ይዛረቡ ኣለዉ። ዓለም እውን ትሰምዖም ኣላ፣ ንሕና ግን ካብ ኣምላኽ ኢና። ንኣምላኽ ዝፈልጥ ይሰምዓና፣ እቲ ካብ ኣምላኽ ዘይኮነ ኣይሰምዓናን እዩ። ኣሜን። ቀዳማይ ዮሐንስ
ምዕራፍ 4 ፍቕዲ 4 ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓን መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።